هاي سلامات جهارو بيلي مزعبا زي أبيت أمنتات زقبا زرلو مزمزة أوتات نيشتي ريتو نخبلي مجمرتا أزي فيديو زي نحبريت هذا أمبر نما نمسب هايمانوت نمهرام تباهيلو يقبر كم زيرلو كحبر فوتو بأمنتون أنا تختار نايت بلمدي بنتكوسلنا نتوعو أمنتا يكون كوينوجين استفر اللي منفسه قبعتها لنا ممهرين نبياتنا زولو ኢትዮጵያውያን ሆኑ ኤርትራውያን ሆኑ ኣብዚ ቤት እምነታት ኣትዮም ምትላል ዝገብሮ ዘሎ ብፍላይ ንኤርትራውያን ጥራይ ዘተኮረ ምዝመዛ ንዑ ንምህራሚ ኣብ ኢትዮጵያ በአዲስ አበባ ክንደይ ዘይግበር ኣሽሓት ዶላራት ከፊልካ ተቀመጦ ወይ ከዓ ኣትዎ ጌስት ሃውዛት ኣሎ ይበሃል ኣብ ኣቲኻ ጸሎት ንኽግብሉልካ ማለት እዮም ኣከን ብላይፍሲ ወይ ከዓ ብኢንተርኔት በኣካል ዝበሃል ማዓት ገልጠምጠም እዩ ዘሎ ስለዚህ እዚ ጉዳይ ዝግን ካበይ በቂል ተኢልካ በዝ ዌስት አፍሪካ ፍላይ በዓል ናይጀሪያ ወላ በካልኦት ሃገራት አፍሪካ ኣብ ሳውት አፍሪካ ኸይ ተረፈ ሰብዝ ላደየሉ ኣኡ ማዓት ሚሊዮነርስ ድኾኑ ተኻሊኡ ዝብሎ ማነ ናይ ሓሶት መምሃራን ማዕልያ ይብሉን ሕጂ ብዙሕም ጥቆሙ ነቲ ህዝቢ ንኽታሉ ዝጥቀሙሉ ብጣዕሚ ብዙሕ ንኣብነት ሕማም ምፍዋስ ማለት HIV ካንሰር ወይ ድማ ንሰብ ህይወቱ ካብ ህይወት ካሞትሲ ኣዲሕናዮ ብዛዕይነቱ ናይ ሓሶ ድራማታት ኣሎ ናይ ፕሬዝደንታዊ ምርጫታት ናይ ኩዕሾ እግሪ ግጥም ንዕኡ ትንቢት ይገብሩ ናይ ኣየር ሓደጋ ከም ዝኸጋጥም እዩ ካልእ መዓት መከራ እዩ ምስ ኣምላኽ ጥራይ ዝረኸበላ ቀጥታዊ ቁጥር ቴሌፎን ኣላት ንዝበል ሓደ ሰብ ነይሩ ምስ መልእኽቲ ናይ ሰልፊ ስእሊ ወሲደ ድብል ነይሩ መቸም ማዕልያ ይብሉንቲ ነገራት ካልእ እንታይ ያለ ሓንቲ ኸኣት ትገርመኒ ኣብ ዌስት አፍሪካ ገንዘብ ካብቶም ኣመንቲ ንመኽዕባት ዝጥቀሙላቶም ለቆም ጽምራሕቲ ወይ ካቶም ተኻሉ ንብሎም ኣቀዲምካ ዘርኢ ተኺልካ ምጽናሕ ብድሕሪኡ እታ ተኺልካ ዘርኢ ድሕሪ ግዜ ዓብ ምህርቲ ከተምጻልካ ብእንግሊሽ ያም ዝብልዋ ሶዊን ኤሲድ ትበሃል ሕጂ በቶም መራሕቲ ናይ እምነት ዝስበኽ ወይ ከዓ በኣቶም ዝግበር ናይ ምትላልን ናይ ምግዳድን መስርሕ ኮይኑ ኣብቲ ቤተ ክርስቲያን ይኹም ዝግበር ገሊኦም እንታይ ገብሩ ዋላቶም ገንዘብ ዘይብሎም ተለቂሖም ወይ ከዓ ናይ ስራሕ ገንዘብ ኣምጺኦም ነቲ ቤት እምነት ወይ ከዓ ቤት ኣምላኽ ይህብዎ እንታይ ንጽበይ ሽዑ ድሕሪ ተወሰነ ዓመትሲ ማዓት ኮይኑ ክመጻኒኡ ዝብል ሓሳባት ኣሎ ዝኸም ሲስተማት ኣሎ ካልእ እቶም ናይ ሓሶት መምሃራን ባህልቲ ዘይትሎ ድሸጥዎ ሳምናታት ኣጭረቕቲ ካልእ እንዳተጠቐሙ ማዓት ገንዘብ እዮም ደኻዕብቱ ኣብዛ ስእሊ ንሪኦም ዘለና ሕጂ ንኤግዛምፕል ክልተ ሰባት እዮም ማለት እዩ እዚ ፕሮፌት ኡበርት ኤንጀል ዝበሃል መሰረቱ ወዲ ዚምባብዌ ኮይኑ ኣብ ዓዲ እንግሊዝ ሓያል ዓመት ስለ ተቐመጠ ከዓ ናይ እንግሊዝ ዜግነት ኣለዎ ናቱ ቤተ ክርስቲያን ዘለዎ ኮይኑ 7 ጨናፍር ወይ ከዓ ብራንችስ ኣብ 15 ሃገራት ኣለዎ ማለት እዩ ብጾታው ዓመፅን ካልእ ብዙሕ ገበናትን ጥሕሰት ሕግታትን እውን ይኽሰስ እዩ ማለት እዩ ኣብ ኣሜሪካ ካብ ዝርከብ ዩኒቨርሲቲ ገንዘብ ብምኽፋል ናይ ኣካዳሚ ዲግሪ ወሲዶም ካብ ዝበሃሉ ወይ ከዓ ኣብ መዝገብ ካብ ዘለዉ ሰባት ሓደ እዩ ኣብ ከባቢ 2021 ድማኒ ናይ ዚምባብዌ ኣምባሳደር ብምዃን ከም ቀረባ ናይ ፕሬዝደንት ኣማኻሪ ወይ ተላኣኸ ኮይኑ ይሰርሕ ኣሎ ማለት እዩ ናይዚ ፕሮፌት ኡበርት ኤንጀል ኣብ ኢንተርኔት ኣትኹም ተደኣ ትጉሩ ተደኣ ሪኢኹሞ ማዕልያ ይብሉ እንቲ ገበኑ እሱ ንዓኹም ከገርፉ ሓንቲ ግን ጎልድ ማፊያ ትብል ነራ ሓንቲ ዶክመንታሪ 4 ክፋላት ዘለዋ ብዛዕባ ኣብ ዚምባብዌ ዝግበር ናይ ስርቂ ናይ ገለታት እዩ ኣብኡሎ ብሂድን ካሜራ ስለ ድሰኣልቲ ስእሊ ክትሪእዎ ትኽእሉ ኢኹም ማለት እዩ እዚ እዞም ፓስተር ንባዕሊ እዞም ፓስተር ኣብኡ እታ ጎልድ ማፊያ ኢልኩም 4 ክፋላት ኣብኡ ድሓን ረኣይዎ ባዕሎም ክትፈልጥዎ እዩ መን ምዃኑ ሕጂ እዚ ኡበርት ኤንጀል እዚ ከዓ እንታይ ይበሃል እዚ ከዓ መን ይበሃል እዚ ከዓኒ ሸፈርድ ቡሹሪ ወይ ከዓኒ ሜጀር 1 ኢናቱ ካልእ ሽሙ ማለት እዩ እዚ ኡበርት ኤንጀል ነዚ ቡሹሪ መንፈሳዊ ኣቦ እዩ መንፈሳዊ ኣቦ ማለት ኣብ ናይ ዌስት አፍሪካ ሕቶቱሉ ድሓን ሪሰርች ይገብሮ ድሓን ኦኬ እዚኣ ቻነል ናይ ፕሮፌት ሸፈርድ ቡሹሪ እያ ሃፒ በርዝደይ ኢሉ ሂዝ ኤክሰለንስ ኣምባሳደር ፕሮፌት ኡበርት ኤንጀል ኢሉ ንዛረቦ ዘረባን ሰሚዕና Hello, once again, my father, Prophet Ubert Angel,
This is your son, Prophet Shepherd Bushiri. It is just overwhelming. Okay, እንታይ ዝብሎ my spiritual father prophet Ubert Angel ዝብሎ this is your son ኢሉ ኸኣኒ major 1 ይብሎ ማለት እዩ። ኦኬ እዚ ኸኣኒ እዚ ኸኣ መዓት ክስታት ካብ ሳውዝ ኣፍሪካ መዓት ክስታት ዘለዎ እዚ ፕሮፌት ሸፐርድ ቡሹሪ ኣብ ደቡብ ኣፍሪካ ማእልያ ዘይብሉ ገበናት ፈፂሙ ናብ ዓዱ ማለት ናብ ማላዊ ዝሃደመ ሰብ እዩ። ካብ መሬት ተላዒሉ ኣብ ኣየር ከም ዝኸደ እውን ኣላ ኣብ ዩቲዩብ ድሓን ሪኢኹም ኣብ ዩቲዩብ ረኣይዋ ባዕልኹም ክትርእይዎ ኢኹም። ሓደ ሎቕማጥ ሰብ እዩ ዳርጋ 130 ሚልዮን ኣለዎ ኔትወርክ ናቱ ከም ዝሃብቲ ይድበሃል ካብ ሳውዝ ኣፍሪካ ሃዲሙ ናብ ማላዊ ዝኸደ ሰብ እዩ። እዚ ሕጂ ሜጀር 1 ወይ ከኣኒ ፕሮፌት ሸፐርድ ቡሹሪ ይበሃል። ነዚኦም ክልቲኦም ተቆስኮ ሕጂ ናበይ ንምምጻእ ተላኢልና። ኦኬ እዚ ኸኣኒ ነቢ ፓስተር ፕሮፌት ኣቤል ጻጸ እዩ መታዓቢትና ይወዲ ገዛውተይ እሱ ፈልጠና ኣነ ኸኣ ፈልጦ ማለት እዩ ንእሽተይ እዩ ባዚ ወይ ንእሽተይ ሓውና እዩ። እዚኣ ናይ ዩቱብ ናቱ ቻነል እያ ፕሮፌት ኡበር እያ ትብል ሓደ ካልኣይ ሳን ኦፍ ሜጀር 1 ድብሎ ሓደ ዲጄ ኣሎ ሓደ እንዳበለ እዚ ድግዕር ወዲ ሳን ኦፍ ሜጀር 1 ይዝብሎ ሜጀር 1 ከኣኒ ሸፐርድ ቡሹሪ ማለት እዩ ዝኸውን ዘሎ ኣብዚኣ ንሽተይ ከስማዓኩም እንታይ ከም ዝብል ኣቤል ተኣምራት ከኸውለድ ክጅምር አይረሲብ ተኣምራት ከኸውለድ ክጅምር አይረሲብ ዳርጋ መብዛሕትኡ ሰብ ሳን ኦፍ ሜጀር 1 ስለትብል ምንታይ ይኹን ይናደዱ ተልኩምን ይገለገለ ዲመን ሳን ኦፍ ሜጀር መስልክያ ምስተፈው ሳን ኦፍ ሜጀር 1 ስለምታይ ኸኦም ትብል ሕጂ ሳን ኦፍ ሜጀር 1 ሕጂ ነቲ ቡሹሪስ ናቱ ወዱ ኾን ኣሎ በት ናይ መንፈሳዊ ጉዳይ ማለት እዩ ዝኸውን ዘሎ ካልእ ድማኒ ኣብዚ ድማ ክንርኢና እዚኣ ድማ ክሪኣ ንሽተይ Professor, you are too much, you are forensic, you are prophet, you are aka Bazooka. Yay! Professor, son of prophet miracle taker, son of major war. እንታይ ኢልዎ ሳን ኦፍ ሚራክል ተካ ሳን ኦፍ ሜጀር 1 ሕጂ ክመልሰኩም ኢና ብታዓንቲ ኦኬ ስለዚ እዚ እቲ ሜጀር 1 ተደኣ ኮይኑ ቡሹሪ ሜጀር 1 እዚ እዩ እዚ ኸኣ ኡበርት ኤንጀል ተደኣ ኮይኑ ስለምንታይ ጻጸ ነታናቱ ናይ ፌስቡክ ነታናቱ ናይ ዩቲዩብ ፕሮፌት ኡበር ኢሉ ንሽሙ ጽውዓ ኣይ ሃቭ ኖ አይዲያ እቲ ሜጀር 1 ከኣኒ እዚ እዩ ክልቲኦም ሰረቕት እዮም ባይዞ ወይ ኣብ ኢንተርኔት ኣትኹም ኣሽማቶም ሕጂ ዝንዓኹም ንመጽናዕቲ ክትገብሩ ኢለ ክሳይ ዝገብር ዘለኹ ንፍርዲ ገለመታት ዘይኮነ ንመጽናዕቲ እዩ እቲ ነገራት ኦኬ ፕሮፌት ሚራክል ተካ ኸኣኒ እዚ ማለት እዩ ናቱ ፌስቡክ ኣብ ዘለኩም ክትርእይዎ ትኽእሉ ኢኹም ኦኬ ኣብ ስእሊ እዚ እቲ ፕሮፌት ሚራክል ተካ ዝበሃል ማለት እዩ እዚ ኸኣ ኣቤል ጻጸት ኤርትራዊ ስለዚ ሳን ኦፍ ሚራክል ተካ ዝብሎ እዚ እቲ ኣቦ ይኾን ኣሎት መንፈሳዊ ኣቦ ማለት እዩ ሚራክል ተካ ኣብዝኒሄለ ኣቤል ኣብዝኒሄለ ክልቲኦም ኣቤል ኣብዝኒሄለ ሚራክል ተካ ክቡራት ጫማ ክቡራት ማካይን እዮም ዝውሩ ኣይ ሃቭ ኖ አይዲያ እንታይ ኣሎ እቲ ገንዘብ ምስ ኣምላኽ እንታይ ይርከብ ኣለዎ እንዳዕ ባዕልኹም ፍረድዎ ኣብዝኒሄለው ኣቤል ኣብዝኒሄለ ፕሮፌት ሚራክል ተካ ኸ ኒሄለ ፕሮፌት ኣቤል ክብል ኣይ ቲንክ ከምኡ ማዕርጉ ምስ ንኸይንዘንጥሎም ከ ኦኬ ፕሮፌት ሚራክል ተካ ኣብዚ ምስ ፕሮፌት ኡበርት ኤንጀል እንታይ ረኺቦም ኡበርት ኤንጀል ፕሮፌት ሚራክል ተካ ስለዚ እቲ ኡበርት ኤንጀል ኣብቲ ናይ ጎልድ ማፕ ኣትኹም ረኣይዎ ኣብኡ መዓት ልኽብጥና መዓት ክስታይ ዘሎ ባዕልኹም ረኣይዎ እቲ ሜጀር 1 ከኣኒ ሸፐርድ ቡሹሪ ኢልኩም ኣብ ጉግል ኣትኹም ባዕልኹም ኣንብብዎ እንታይ ገበን ከም ዘለዎ እዚ ፕሮፌት ሚራክል ተካ ከኣኒ ኣቦኡ ናይ ኣቤል ናይ ፕሮፌት ኣቤል እዩ ዝኾን ዘሎ ወይ ከዓ ጻጸ ማለት እዩ ነቲ ኣብ ኢትዮጵያ ክሳይ እዚ ኣነ ገርመኒ እዩ ስለዚ ነዚአን ዶትስ ኣላጊብኩም ባዕልኹም መጽናዕቲ ጌርኩም ፍላይቶም ኣብ እምነት ዘለኹም ሰባት ኣብቲ እምነት ፍላይ ንዑ ክትከላኸሉ መታን ኣነ ናይቲ እምነት ተኸታሊ ኮንኩም ግን እዚ ንዓኹም ከም መበገሲ ከም ሪሰርች መግበሪ ኢለ ክሳይ ገይረ ዘለኹ ስለዚ እቲ ፍርዲ ንዓኹም ገዲፈ ኣለኹ እቲ መጽናዕቲ ንዓኹም ገዲፈ ኣለኹ ኣብዚ ኣውዲ ኣለኹ ታንክ ዩ